ሰላም በሎም ሕጂ። ሄሎ፣ ስማዕ ኣለኹ። እወ፣ ሰምዑካ ኣለኹ። ሰምዑ ኣለኹም ዲኹም? ተዛረብ እስከ፣ ይብሉኻ ኣለዉ። ሰላም በሎም። ሰላም፣ ሰላም ኩላትኩም ኣሕዋት። ሕጂ እዚኦም ፋራታት፣ እዚኦም ማሕበር ፋራታት፣ ፋራታት እዮም፣ ኩሎም ፋራታት እዮም። ሓደ ምፈትሕ ንቕሕ ዝበለ የብሎምን። ኣወል፣ እዚ ኣፍሮ ጫማ ከመይ ዝኣመሰለ ቆርበት ተመላጠጥ፣ ናይ ዋርድያ ምምሕዳር ዓዲ ቀይሕ ዝነበረ ሰብኣይ ኣቦይ ፀሃየ ዝበሃል ጫማ ሒዝወን ንትግራይ ፀዲፉ ኢሎም ስፈየት ተባሂሉ ተባሂሉ። Oh my God. ዋው። ዮ፣ ወትስ ኣፕ፣ ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ፣ ተመሊሰ መጽአ እኒአኹ። ሎማዓንቲ ሒዘልኩም ካብ ዝመጻእኩ ቪድዮታት ንዓኹም ምሳዕ ምዝናነይና ደስ ዝብሎ ቪድዮታት እኒኡ። ሓድሽ ቤተሰብ ተሃሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ እዚ ተመችኩም ላይክ ላገርኩም ጀምሩ ኣሕዋት። እስኪ ንኸድ ናብ ቪድዮና። እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብዛ ኣብዚ ዘላ ኣብ ሶሻል ሚድያ ብጣዕሚ ሰብ ፖስት ይገብር ኣሎ። ብጣዕሚ ልገረመትኒ ቪድዮ እያ። እስኪ ናይ ዝጸንሐት እያ መስለ እንተደይ ተሳሒተ እስኪ ርኢናያ ንመለስ እታ ቪድዮ። ኣወዳት ንሸን ተለናስ ንነግፎ ኢና እሞ ኣጓላት ከመይ ትገብራ ምስ ወዳእኽን ሽንቲ? ትነግፎ ግዲ። እወ፣ ታማ። ነውራም እያ እዚኣ ኣሕዋት። ኣንሕና እኳ ንሓጽባ ኢና። ኣታ በዓለገ ህዝቢ ነውራም። ልምንታይ ኢኹም ከምዚ ዓይነት ትሰርሒ? ደጊዶ ነውራም በዓለገ። ብቻ እስኪ ሓሳብኩም ኮመንት ላገለጽኩም ኣብዚ ሕዚ ሰዓት እዘን ደቂ ኣንስትዮ ኣሕዋትና ብከምዚ መልክዕ ነገራት ላገደደን እዩ ዝኸድለና። ብቻ እዚ ግዜ እዚ ማለት ቀደም ከምዚ ትሓፍር ኢኻ እኮ ማለት ስለ ዝኾነ ብዛዕባ ሴክስ ብዛዕባ ምናምን ነገራት ተዋግዕ ትሓፍር ኢኻ ነርካ። በቃ ትስከፍ፣ ሰብ ይጸርፈካ ምናምን እዩ ነይሩ። ሕዚ ኸ ከምዚ ፋሽን ኮይኑ ኣሕዋት ብቻ እስከ ከም ትሪኦ ዘለኹም እዩ። ሓሳብኩም እስኪ ኮመንት ላገለጽኩም ንቐጽል እስኪ ናብ ቪድዮና። እስኪ እዚ ከዓ ይዝክር ይብለና ኣሎ። እንታይ ይዝክር ይህሉ? ነዚ ምቁር ቆልዓ 100% ላይክ ሃቡለይ ይብለና ኣሎ። እስኪ ላይክ ላገርኩም ኣሕዋት እስኪ ንርእዮ እቲ ቪድዮ። ዝክር ለመቃብር፣ ዝክር ለመቃብር፣ ውይ፣ ውይ። ዝክር ለመቃብር፣ ዝክር ለመቃብር፣ ዝክር። እንታይ እዩ ዝክር ኣሎ ይኾን ኣሕዋት? እዚ ቆልዓ ሕዚ ናይ ባዕሉ እንታይ እሞ ስቶሪ ኣሕሊፉ ይኾን? እንታይ ብቻ እስኪ እንታይ ይዝክር ኣሎ ይኾን? እስኪ ሓሳብኩም ኮመንት ላገለጽኩም ንቐጽል እስኪ ናብ ቪድዮና። ቆልዓ ምዃን ጥዑም እዩ ይብለና ኣሎ። እስኪ እዛ ሓንቲ ናይ ቀደም ደስ በሃሊት ቪድዮና እስኪ ርኢናያ ንመለስ ኣሕዋት። ቀዳዲ እኒኦ። ምስኪናይ ኣብ ግዛዕ ኮፍ ኢሉ ነይሩ ወይስ እንታይ ዝኾነ ውሽጢ እንትን እኒኦ ወይ? ብቻ ኣሕዋት እታ ቪድዮ ከም ዝሪኣኹማ ቆልዓ ልመዝድዎ ነገር የለ ኣሕዋት። ልድሕሪት መለሰና ሜዲ ጽቡቕ ነይሩ። ስባብ። እሺ፣ ንቐጽል። ኣብዚ ከዓ እስኪ ሓወላ ነብዝሐሎም ኣለና ይብለና ኣሎ። እሺ። ኣረ፣ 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 ከይወደቕ። ኣረ፣ ኣረ። ኣይ፣ ብሓቂ እዚኣ ሓወላ ይወዝሖም ኣሎ እዞም ኣሕዋትና። ማት ኣይነብዝሐሎም። ማት ሓወላ ንሰድድ ተለና እኮ ቅንስ ላበልካ እኮ እዩ ምስዳድ ጽቡቕ። ከይጸግቡ። ተጸጊሞም እዚኦም እዮም ክኾኑ። ወይ። እሺ፣ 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 እስኪ ሓሳብኩም ኮመንት ላገለጽኩም ኣሕዋት። ንቐጽል እስኪ ናይ ሰላም ዘይትገድፉና ግን። ጓል 80 ዓመት ሰበይቲ ስግረ ዶብ ክሳብ ትወጽእ ኣብ ውሻጠ ተሓቢእኻ ጸኒሕካሲ፣ ሕጂ ሰላም ምስ ኮነ ብማኪና ብሰላም ባስ ምስ ጥኑሳትን ስንኩላትን እንዳተዳፋእኻ፣ ፍንስር ኣባ ክፈቱለይ ሙቐት ኮይኑኒ፣ ኣውርዱኒ እባ ክሓርእ እንዳበልካ ኣዲስ ኣበባ መጺኻስ፣ ልዕሊ እቶም ኣብዚ መዓኮር ጥርሙዝ መሲላ ዘላ ተማርር። ዋእ! ናይ ሰላም! ብበጣሕ ጸጽዔ ንዓድኹም ክመልሰኩም እየ። ዋእ! ዙር ኣብይ! ሓግዙና እባ። ሰላም ባስ። ዴቭ፣ እሺ፣ ንቐጽል እስኪ። ኣታ እንታይ ደኣ ኩሎም ሸራፋት። እሺ። ክልተ ጽቡቓት ተራኺቦም፣ ሓትማት ክልቲኦም ሓደ ስለ ዝኾኑ ተራኺቦም። ከምዚ ለለ ጽቡቕ እዩ። ደጎ ብቻ ኢንጆይ እዮም ዝገብሩ ኣለዉ እዞም ኣሕዋትና። ብቻ እስኪ ሸራፋት ኣሊኹም። ኣነ ሸራፍ ድየ ዝበሃል ኣሓት። ኣብዚ ዘን ክልተ እዚአን ሓፀርቲ ስለ ዝኾና ሸራፍ ኢኹም ይበሃል። እሱ ለለ ብልኾነ ሪዝሬን ሓፂረን እስከ ንባዕለይ ችግር የብሉ። ብቻ ኣነ ሸራፍ ኢኹም ከብዚ። እስኪ ሓሳብኩም ኮመንት ላገለጽኩም። ናጸል። እስኪ እዚ ከዓ ኩስትሞ ሞኒካ ኣይትበልዋ። እዋ፣ ሕጂ እንታይ ኣሎ? ከምኡ ንማጠን ማለት እዩ። ሞኒካ ማለት እዩ። ዝኾነ ሰብ ማለት እዩ። ኩስትሞ ሞኒካ ገለ መለ እዮም ዝብሉኒ። ኣነ ከዓ ስቕ እየ ዝብል። ኩስትሞ ሞኒካ እዮም ዝብሉኒ። እዚ ለለ ፍልይ ይብል ይሓት። ወይ ጉድ። እሺ፣ ሞኒካ፣ እስኪ ንረኣያ ኣብዚ ሞኒካ ብስነ ስርዓት እያ። እንታይ ይበሃል? ብቻ ሞኒካ ጭንቀይ ትፈትዊ። ደስ ለላ እያ ትገብርና። እስኪ ዝርኢና እየን መለሳት። ርእዋ፣ ሕዚ ሞኒካ ሕዚ ኣብ ናይ ዕላ ዓለም እያ ትነብር ኣሕዋት። ሕዚ ሞኒካ ቢያንስ 60 ወይ 50 ትገብር እያ ብስነ ስርዓት ማለት እዩ። ሕዚ ሞኒካ 50 ዓመት ገይራ ወጣት፣ ከም ወጣት እያ። ከምዚ መረብ ንላዕሊ ተንሰፋስፍላ ኩዕሾ ማለት እዩ። ንሕሰቦ። ወይ ሞኒካ፣ እሺ፣ ናወፅእ እስኪ፣ ኣብዚ ከዓ እስኪ ዘሮም ተረነን ባንዴራ ስስቐል። ከምዚ ድቃስ ኣነ ሕጂ ብነፍሰይ ዋላ ከምዚ ምትሳእ ኣቢካ እዩ ዘሮም። ኣነ ትስእ ባዕለይ ብድዲ ንጎ። ኣኽ። ኣይድጉነ። ኣይተረዳይ። ቦይ፣ ኣይድጉነ። ንጎ ሰዓት 5:30 ተበራቢረ ኣለኹ ኦረዲ። ኖ፣ ኖ፣ እሱ የኾነ ኢላትካ። እሱ የኾነት ኢላትካ። ምትሳእ ኣበይ ካሎ እያ ኢላትካ። እዛ ርጉምቲ። ዓለም ይወልዕ ዘሎ ኣታ ንጎ፣ ኣብ ንጎ ሲ፣ ኣብ ንጎ ዘሎ ሓጎስ ኬፋት መዓት ዘሎ። ኣብ ንጎ እንድሕር ትድቅስ ኮይንካ፣ በቃ፣ የብልካ ፍንጭር ንስኻ። ኣብ ንጎ ባንዴራ ዝሰቅል ዶ ዘሮም? እወ፣ ባንዴራ ክሰቅል ክትቀል ኣለካ ኣብ ንጎ። እንታይ ባንዴራ? ኣነ ምንታይ ትርኢ ዘለኹም? እንታይ ትብል? እና ሽኺር ዘሎ። ኣብ ወጋሕታ ኩሉ ግዜ እወ። ኣብ መጀመርያ ዝበሃል ኣሎ። መጀመርያ ኣብ መጨረሻ ኣብ ወጋሕታ ዘሎ እሱ እዩ ትቤላ። ኣብኡ ኢኻ ቡሎ ንተማም ጌርካ ትኣስር። ኣይተረዳእኩ ሕዚ። ሃትምት ማለት እዩ። ንዕኻ ትጠምት። ኣነ ሳይክል እየ። ሳይክል እየ። ናተይ ሓዞ። ዘርኦመይ። ወይ። ኣብቲ ንጎ ኢኻ ትጠልል ትብለካ ኣላ። ኣይጠለልኸ። በቃ። እወ፣ ብዕላማ እዩ ተሰሪሑ ዘሎ። እወ። ሞኒ። ሰምሃር ሊንዳ፣ ክልተ ሲስተርስ እየን፣ ምዕባይ ምንኣስነ እንድየን። ባይ ዘ ወይ ክፈትወን ማለት እየ፣ ፈትወን እየን፣ ፈትወን እየን። ሕጂ እንታይ እዩ ኣብ ናህና ደይ፣ ክዕላ ከለዋ ሰን ከምዚ፣ ፍኑ እየን ዘብሎ። ገሊኡ ኸዓ ዝኾነ እንዳበለካ ከሎ ውይ፣ ኣይዱላ። ሰብ እባ ኣብልኻ። ከምዚ ሕብእብእ ድብላ ንሰብ ነፀላ ማለት እዩ። ሕጂ ናይ ባዕሉ እንዳሲ ሽግር። መሲልኪ? ትወርደላ ዶ ትወልቁስ ከመይ ደኣ? ከይተረዳይ ምስኪናይ ዘርኦም። ሕደጉ እባ ዘርኦም ናብዚ መስመር ዘይትእትው ኣሕዋት። ዋ፣ ሞኒታ ምውር ኣብኣ ገለ ጌጋ ሓሊፋትና ኣላ እኳ እታ ነገር። ዘርኦም እልል ኢኻ። እልል። ኣይ እልል። እልልታ ኣብሮ። ኦይ፣ እልልታ ሰብኣይ ኣንስቲ፣ ኣብ ኣንስቲ እልልታ ሰብኣይ እዛ ተገበረ ክብል። ኣይተረድኦ እዩ። ኣንስቲ፣ ኣንስቲ፣ ዋ። ኣለዉ ግን ሰብ ቆሎ ሰብኡት ኣለዉ። ሰብ ቆሎ ኣለዉ። ገሊኦም ሓሳብ ገለ ኣንስቲ ደው ገለ ማዕዱ እልል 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 ይብሉ ባዕሎም፣ ባዕሎም። ብፍላይ ግን ከምዚ ገለ ኣጋጣሚ ኮይኑ እዩ ከም እልል ዝብሉ ሰብ። በቃ ንዘርኦም ትረኽቢ ጓል ኣንስተይቲ ስነ ስርዓት ደለኪ፣ መስምኣም ዝበልኪ፣ በቃ ከምቲ እሱ ዝፈልጦ ጌርኪ ትኸዲ ኣትፈልጢ። የለን ሞ ናተይ። የለን ሞ ናተይ እንታይ ኣሎ መስለክ ሞ? ሰብኣይ ሰበይቲ፣ ከመይ እያ ተናትካ ሰብኣይ ከመይ ኢኻ ትደሊ ትሰምዖ? ሞን እንታይ ክለክል እየ? ኣቦታትና ክምስሉ ከለዉ፣ ሰብኣይን ሰበይትን ካብ ሓንቲ ዒላ ፈሓሩ ይብሉኻ። እዋ። ናይ ኩሉ ሰብ ወፂአን እየን። ናተይ ተደብያ መይታ እያ። መይታ እያ ናተይ። የላን ኣይመፀትን። ኧረ ደግ። የላን። ደግ። ኣይተፈጥረትን? እዋ ዓሪፈ እያ። እዋ ዓሪፈ እያ። ኣይተረድኣን እምበር ዓሪፈ እያ ናተይ። የላን ብህይወት። ከመይ እዩ ትሙትካ ናትካ? ከመይ እዩ ትሙትካ? እዛ መፅያትካ ፀንሐት ቀዳመይቲ? ውይ፣ she is nice። እዚኣ ኸ ከመይ ኢኻ ማዕበራይ? ኣለክ እዚ ኣንቴና? እፈልጠን ኣንቴና ኣይተሰቆርኩን ዘሎ። የብላን። ከመይ መድሓን እያ እዚኣ ዝሕል ዝበለት እያ። እቲኣ ውፅ ውፅ። ደሓን እዩ። ኣንቴና ሓደገኛ እያ እዚኣ ግን ኣንቴና የብላን። ወስደ መፅኣት ኣንቴና ኸ? ከጥልሎ ክእል ኣለዋ እየ። ሰብኣይ። ኣለዋ ሰብኣይ ሞን እዚኣ። ኣለዋ ሰብኣይ። ኣቶ ዘርኦም እያ ኣለዋ። ዘርኦም ምስኪናይ ሲንግል ዲኺ? ሕራይ፣ ሲንግል ዲኺ? እወ፣ ሲንግል እየ። መን ዳብርሃካ? ኣነ ዘብርሃኪ ዋላ በራሕ? ናይ፣ ኣነ ዘራእቲ። ኣነ ኣይደልን እየ። ንዓና? Thank you። ዋላ ንሕና thank you። ኣጋጣሚ ሕቶ ኢና እምበር፣ ንሕና እውን ጸጊምና ኣይኮነን። ዘራእቲ። ሓቲትካ እሞ። ኣይኮነ ኣጋጣሚ ኣብዚ ሲ ዝፈትኹ ክህሉ ክእሉ ኣጋጣሚ ኣለዎ ኣብዚ። ዘራእቲ ከምኡ ኢና ሓቲትና እምበር። እሳ ምስ ኮምፒተር ንገለን ምስ ኮምፒተር ትውዕል ዘራእቲ እስኻ ኸ ድፍረትካ ይውዳእኒ። ንሕና ክሳብ ሎሚ ኣብ መዓኮርና ንቁጽ ሓደ ዝርከብ ስም እዚኣ ጥሪ ኢልካ ሰይትከውን። ኣነ ንቁጽ ሓደ ይብለኒ መዓኮር እያ። ኣነ ነብሰይ ዕብየ ድርያ ኣነ። ኣገባብ ግበር በራሕ። ኣይዳ። ግርምባ ሓዳር መም ዝገበርካ ንሰብ ንቁጽ ሓደ ኣለዎ ምባል። የብለን ከምዚ ዕላል በራሕ። የብለን እዚኣ። ዋ። ኣነ እዛ ክሳይ፣ don't judge me, please. Don't judge. ጃጅ ኣይትግበሮም ዘሮም። Judge, don't judge, please. ርዳእክሎ ድዩ? ኣይዱ፣ ኣይዱ፣ ብርክቲ ርዳእክሎ ድዩ? ወይ ዘርኦም፣ ምንጪ ናይ ሰሓቕ ማለት ዘርኦም እዩ። ማርያም፣ እስኪ ብቻ ሓሳብኩም ኮመንት ላይ ገለጹ ማለት። እስኪ ብዛ ሓደ ሓደ ቪዲዮታት ኣለዉ፣ እስኪ ሬና ንመለስ ኣሕ ይብለና ኣሎ። መናእሰይ ግደፉ እንደ ትጸግቡ ኣለኹ፣ ናብ ልብኹም እንደ ተመለሱ ግደፉ፣ ግደፉ፣ ግደፉ እንደ በስመ አብ በሉ፣ በስመ አብ ኢልኩም እንደ እኽሊ ብልዑ፣ ሕደጉ እንደ ቅድም ከምኡ እኮ ነበርና። በስመ አብ ኢልና ኢና እንጀራ ንበልዖ ነርና። ደቂ ቀዳሞት፣ ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል እንደ ንኹን፣ ኣታ ግደፉ እንደ ብኻራ ይንቃተል፣ ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይንና፣ ሓወይ ሓወይ ንበሃል። ሕደጉ እንደ እታ በስመ አብ ንበል፣ ኣብ ውዕለትና ደይ ንውዕል፣ ሸቂልና ደይ ንብዕል፣ እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ፣ ግደፉ ብፋስ ኣይትፋለጡ፣ ብዱላ ኣይትዋቕዑ፣ ገንዘብ ክተሕድጉ ኣይትቃተሉ። ኣኸለ እንድዒ። እንታይ ክዛረብ ታብኡ ሓሊፈ? እንታይ ክንዛረብ ታብኡ ሓሊፈታ? ኣታ ሕደጉ እንዶ ከምኡ ደና እስኪ ኣሕዋት፣ እስኪ ኣሕዋት ናይዞም ኣቦና ቪድዮ ከምቲ ዝሪኦኹሞ እዩ ዝመስል። እስኪ ሓሳብኩም ኮመንት ላይ ገለጽኩም። ናጽር እስኪ ናይ ወትሮ ጸሎተይ ይብለና ኣሎ። ካብ ልበይ ልምነካ ኣለኹ። ካብ ሰብ ኣይተጸብየኒ። ካብ ሰብ ኣይተጸብየኒ። ንስኻ ኩሉ ግዜ መዝሙር 23 ዘብጽሓልካ፣ ዝደግመልካ፣ ዝጽልየልካ፣ ዝኣምነልካ እግዚኣብሔር ጓሳይ እዩ። ዝጎደኒ የብለይ። ናብ ልሙዕ ሕርሻ መርሓኒ፣ ኣብ ዝዓርፈሉ ማይ ይወስደኒ ከም ዝብል። ንስኻ ኣብ ቅድሚ ጸላእተይ መኣዲ ትሰርዓለይ ብምዃንካ ኣብ ኢድ ሰብ ኣይተውድቐኒ። ብፍላይ ካብ ሰብ ክጽበ ኣይትግበረኒ። ሕማም ሳልስቲ ጌርካ ውሰደኒ፣ ከቢድ ሕማም እንተኾይኑ ጸውዓኒ። ናብ ቤትካ ክመጽእ፣ ኣብ ሕቑፍኻ ክኣቱ። ኬኒ፣ ርእየየ ማቴዎስ ሓውና፣ ርእየየ ማቴዎስ ሓወይ፣ ኣብ ከሰላ ዘሎ ሓውና፣ ኣብ ሸገራብ ዘሎ ሓውና፣ ንብዓቱ ርእየየ። ኣብ ቅድሚ ዓይነይ ንብዓቱ ርእየ፣ ሰብ ክሕግዞ ኣይተራእየን። እዚ ናይ ሓሶት ምጽዋት ዝውጽውት ሕብረተሰብ ኣብኡ ኣይተውድቐኒ እግዚኣብሔር ኣምላኽ። ኣብ ቅድሚ ሕብረተሰብ እነግረካ ኣለኹ። ኣብ ቅድሚ ሕብረተሰብ ወላ ሞይተስ ጠፊኤ ብጥሜት ክመውት፣ ኣብ ቅድሚ ሕብረተሰብ ጀካቶም ፈተውተይ ዓርከይ ንዓይ ዝገብረለይ ቤተሰበይ፣ ኣብ ሕብረተሰብ ዝወድቕ ድልምን ሕማም ኣይተምጽኣለይ። እስኪ ኣሕዋት ናይዚ ሓውና ቪድዮ ከምቲ ዝሪኦኹም ወይ፣ እዚ ጸሎት እዚ ናብ ብዙሕ ሰብ ጸሎት እዩ። ዴይሊ፣ ኩሉ ግዜ ዝጽሎ ዝሮ ናይ ወትሮ ጸሎት እዩ እና እስኪ ሓሳብኩም ኮመንት ላገለጽኩም ብልበለጸ እስኪ ናዝር እስኪ ናብ ቪድዮና። ኣብ ማእከላይ ዕድመኻ ካልእ ሃገር ምቕያር ቀሊል ኣይኮነን። ኣነ ርዳእኒ፣ ምኽንያቱ እንታይ መሲልኩም፣ ከምዚ ካብቲ ዝለመድካዮ ዝዓበኻሉ ከባቢ ምፍላይ ወይ ከዓ ምፍንጫል፣ እቲ ብድህኡ ወይ እቲ ቻሌንጅ ኣዝዩ ገጂፍ እዩ ዝገብሮ። ዳትስ ዋይ ኸዓ እንታይ ኮይንና ኣሎ መሲልኩም ንዓና፣ ከምዚ ኣብ ማእከል ባሕሪ እንከሎሲ ማይ ዝጸምአ ባሕረኛ ከምኡ እዩ ኮይንና ዘሎ ናህና ነገር። ምኽንያቱ ኣብ ማእከላይ ዕድሜና ስለ ዝመጸና እዩ እዚ ስደት ማለት እዩ። ቢኮዝ ጽምዋሲ ኣብ ከባቢኻ ሰብ ምስኣን ኣይኮነን፣ ኣብ ማእከል ሰብ እንከለኻ እውን ንዓኻ ድመስልን ከምቲ ናትካን ምስኣን ዓቢ ጽምዋ እዩ። ግን ክትቃለስ ጥራይ ደለካ። ትኽክል። እስኪ ኣብዚ ከዓ እስኪ ናይ መጨረሻ ቪድዮታትና ክኾኑ እስኪ፣ ብዛዕባ ኣዱ ብሌና እስኪ ሓደ ሓደ ቪድዮታት እኒሄው፣ ከምኡ እውን ናይ ሚለን ሓውና ቪድዮ እውን እኒሄው። እስኪ ሪእና ንመለስ። ሓምሻይ ክፍሊ በጽሐን ኢሎም ካብ ኤርትራ። ሓምሻይ ክፍሊ ኣይተምሃረን። ጥራዙ ኣብ እንዳ ጽማቕ፣ ኣብ እንዳ ካፈ እንዳደርበዮ ኮለል ክብል ድውዕል ነበረ። እዚ ናይ መወልወሊ ጫማ ሒዙ ኮለል ክብል ድውዕል ነበረ። እዚ ጫማ ምውልዋል ስራሕ እዩ። ግን እብለካ ኣለኹ፣ ጫማ ነዘን ቆርበት እዚአን ትግራይ የእትዋን እየን ኢሉ፣ ሌዘር እየን ኢሉ ሒዝወን፣ ነተን ጫማ ምስ ረኸበ እዩ ትግራይ ሓሲቡ ኢሎምኻ። እተን ጫማ ምስ ረኸበ እዚአን ትግራይ ክእትዋን ኢሉ ሒዝወን ዓሪቡ ኢልካ። ክሳብ ሕጂ ይኽደነን እዩ ኸማን። ይኽደነን እዩ፣ እዚ ሆላንድ ተመላጠጥ ናይ ክዳን ሓበሻ ገይሩ ይኽደነን እዮም። ኣንጻ እየን እተን ጫማ። ወይ ኣዱ፣ ብቻ እስከ ናይ ኣዱ ቪድዮ ከምቲ ትሪእዋ ዘለኹም እዩ። ኡፊ ኣነ ከምቲ ትፈልጦ፣ ብሶሻል ሚድያ መምህር እዩ ነይሩ ምናምን ኢልዎ እዮም። ኣዱ ለለ ትሰምዑ ኣለኹም ኢኹም። ብቻ ፖለቲካ ከምቲ ትፈልጥዎ እዩ። የባልዐካ እዩ ብስነ ስርዓት ንዓት። እሺ፣ ናጽል እስኪ፣ ናጽል። ሕጂ እዚኦም ፋራታት፣ እዚኦም ማሕበር ፋራታት፣ ፋራታት እዮም፣ ኩሎም ፋራታት እዮም። ሓደ ምፈትሕ ንቕሕ ዝበለ የብሎምን። እሺ። ኣወል፣ እዚ ኣፍሮ ጫማ ከመይ ዝኣመሰለ ቆርበት ተመላጠጥ፣ ናይ ዋርድያ ምምሕዳር ዓዲ ቀይሕ ዝነበረ ሰብኣይ ኣቦይ ፀሃየ ዝበሃል ጫማ ሒዝወን ንትግራይ ጸዲፉ ኢሎም ስፈየት ተባሂሉ ተዋሂቡ። እዚአን ካብ ውሽጢ ኤርትራ ዝመጸኒ መልእኽቲ እዩ እዚ። እዚአን ጫማ ብምምሕዳር ብንኡሳት ዞባታት ይድለያ ኣለዋ። እዘን ጫማ የምጻየን። ብዛዕባ ታንክን ባንክን ሃቡና ዝብል ዘሎ ኣብ ንእሽተይ ተኣምን ኣብ ዓቢ ክሸመካ። እተን ጫማ የምጻየን፣ ታንክን ባንክን ድሕሪኡ ክንዘራረበሉ ኢና። ኣዱ። ብቻ ኣዱ ዝኾነ ኣብዚ እውን እስኪ ኣዱ መቕሰን ንኣብዩ ጀሚራተን እያ። እንተኾይኑ እቲ ኣብይ ኣሕመድ ኣይኮነን ዶ ኢትዮጵያ ከመሓድር፣ እታ ኮፍ ኢልዋ ዘሎ ኩርሲ ኣየመሓድርን እዩ። ኢትዮጵያ ኣየመሓድርን እዩ። ሕደግ እንዳ ኣዱ፣ ሕደግ እንዳ እዚ ንባዕልኺ ላይፍ ክንደገሪ ማለት ፖለቲካ እኮ ንዓኺ እኮ ይወፀኪ። ጀለስ ኣብይ ክንደይ ስራሕ ምሰና ትፈልጡ ኢኺ። ሕደግ እንዶ ይዛኹም እዩ። እዚ ፖለቲካ እኮ ማርያም ሓደ ሓደ ግዜ ማለት ስኢልካ ትሰምዖ ምናምን እሞ በቃ ለይመስል ነገር ትሰምዕ፣ ለይመስል ነገር ትርኢ ተለኻ፣ ዋይ፣ እንታይ ኣቱላ? ይጨንቀካ ማርያም። ኢትዮጵያ መንግስቲ የብላን ኣብ ሰዓት። እቲ ክልል ኣምሓራ ዝበሃል በዝን በዝን ተፈናጪሉ ባዕሎም እዮም ዝመሓደሩ ዘለዉ። ክገርመካ፣ ኣብ ዕሮም ሸይጦም እዮም ዝዓጥቁ ዘለዉ እዞም ፋኖ ዝበሃሉ። ኣምሓራ መንግስቲ የብሎምን። ኣብይ ኣሕመድ መራሒኦም ኣይኮነን። ኣብይ ኣሕመድ ሲ ኣብ ኣዲስ ኣበባ እግሩ መሊኡ ክረግጽ ዘይክእል ብኩሉ ተኸቢቡ ዘሎ ሰብ እዩ። ስኢሉ ዋላ ሓንቲ ኣምር ዝበሃል ዘይብሉ፣ በቃ ናይ ስልጣን ሕማም ዘለዎ ጥራሕ። በቃ ስኢሉ ከምዚ ቆልዓ ምቻ ኣሎ፣ ማኪና ክዝውር ደልዩ ኢሉ ማኪና ክዝውር ኣብዚ ኣይተረደእኪ ወይ ጉድ። ብቻ እስኪ ከምቲ ትሪእዎ ዘለኹም እዩ። ኣዱ ኣብ ፖለቲካ ኣትያ ናይ ሕዚ ለላ መርገፅያ እጥንክር ኣቢላቶ እኒኣ። እስኪ ሓሳብኩም ኮመንት ላገለፅኩም፣ ኣነ ብደንቢ ለይገለፅኩልኩም። ብዛዕባ ፖለቲካ ምንም ብዙሕ ኣፍልጦ የብለይ፣ ግን ሓደ ሓደ ግዜ ይኹን ነገር ትሰምዕ ተለኻ ግን ኢልካ ሓሳብካ ኮመንት ኢኻና። እስኪ ሓሳብኩም ኮመንት ላኹም። እስኪ ናይ መጨረሻ ቪድዮና ክኾን እስኪ ብዛዕባ ሚላ ሓውና ብጣዕሚ ደስ ዝብል፣ ኣብዚ እኒኦ እስኪ፣ መልሲ ይህቡ እኒኦ። እስኪ ቅድሚ እታ መልሲ ዝሃባ ሓንቲ ደስ በሃሊት ቪድዮ እኒኣ፣ እስኪ ሪእና ንመለስ። ትጸላም ምሳኺ ብርሃን እዩ ንባዕሉ። ሚድሊ። ብላሽ እዩ ምፍቃረይ ንስኺ ዘይብሉ። ልዕሊ እቲ ዝብህጎ፣ ልዕሊ እቲ እስኪ ናይ መጨረሻ ቪድዮና ክኾን እስኪ ኣሕዋት፣ እቶም ሕማቕ ትጽሕፉ ከዓ ኣምላኽ ናይ ኢድኩም ይሃብኩም። ብዛዕባ ሚሊ ትሻቐሉ ሰባት ኣብ ደሓን ኩነታት ከም ዘሎ ይዝረብ ኣሎ። ኣብ ጋሳ ኣሕዋቱ ከዓ ኣምላኽ ምሳኹም ይኹን ይብለና ኣሎ። እስኪ ሰላም በሎም ሕጂ። መልሲ እውን እኒኦ። እስኪ ካብ ኣፉ ንስምዖ እቲ ቃል። ሰላም በሎም ሕጂ። ሄሎ፣ ስማዕ ኣለኹ። እወ፣ ሰምዑካ ኣለኹ። ትሰምዕዎ ኣለኹም ዲኹም? ተዛረብ እስከ፣ ይብሉኻ ኣለዉ። ሰላም በሎም። ሰላም፣ ሰላም ኩላትኩም ኣሕዋት። I know ብዙሕ ሜሴጅ መፃኒ ኣሎ፣ ብዙሕ ሰብ ክምልስ ኣይከኣልኩን፣ ግን ብዝከኣለኒ ብዙሕ መሊሰ ማለት እዩ። ኣይትሻቐሉ፣ ደሓን ኣለኹ፣ ፅቡቅ ኣለኹ፣ ተረጋጊአ ኣለኹ። ያ፣ እዚኣ ክብለኩም ደሊ። Thank you so much ከዓኒ ኩላትኩም ከምዚ ዳይ ምባልኩም ማለት እዩ። ብቴሌፎን ይኹን ብዝኾነ ዘፀናንዕኩምኒ ብልቢ ዘመስግነኩም። Thank you። Thank you brother። እስኪ ኣሕዋት፣ ናይ ሚሊ ሓውና ቪድዮ ከምቲ ዝሪኢኹምዎ እዩ ዝመስል። ብጣዕሚ እዩ ደስ ዝብል ኣሕዋት። ማለት ሪኢኹሞ ነይርኩም ትኾኑ ኢኹም። ትማሊ ክሕነቕ ምናምን ብዙሕ ነገራት ፈተነ ነይሩ። ድሕሪ እዚ ኩሉ ኩነታት ተረጋጊዑ ምስ ፋሚሊ ምናምን ተራኺቡ ክኾን ኢሉ ተስፋ ይገብር። ብቻ ኣብ ፅቡቅ ኩነታት ኣሎ ሚሊ ሓውና። መልሲ እውን እየ ከምቲ ዝሰማዕኩሞ እዩ። ዮ ጋይስ፣ ና ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመፅእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመችኩም ላይክ ላገርኩም። ፒስ፣ ይመችኩም ደቂ ዓበይቲ።